ዝኸበርኩም ሰማዕትና፣ መበል 14 ዓመታዊ ዋዕላ መንእሰያት ህግደፍ ጨንፈር ኤውሮጳ፣ እጃመይ ንማዕከን ሞያውን ቁጠባውን ጸጋ ሃገር ኣብ ትሕቲ ዝብል ቴማ፣ ሓሙስ 29 መጋቢት ኣብ ስቶክሆልም ሽወደን ከም ዝተኸፍተ ድሮ ኣብ ዜና ተኸታቲልኩም ኣለኹም። ብዛዕባ እዚ ጉዳይ መብርሂ ክህበና ኣብቲ ቦታ ዝርከብ ልኡኽ ሚኒስትሪ ዜና ገብረ ኣምላኽ ኣረጋይ ሕጂ ኣብ መስመር ረኺብናዮ ኣሎና። ሃሎ ገብረ ኣምላኽ። ሰላም፣ ከመይ ውዒልካ ዮናስ? ከመይ ኣለኻ? ከመይ ጥዕናኻ ከመይ ትኸውን? ኩሉ ጽቡቕ፣ ጽቡቕ ኣለና። ሕራይ። ንስኻ ኸ? ጽቡቕ፣ ጽቡቕ። መገሻ ከመይ ኣሎ? ግርም እዩ ዘሎ፣ ጽቡቕ እዩ ዘሎ። ዕዉት። ጽቡቕ፣ ጽቡቕ። እሞ ናብቲ መደብ ክንኣቱ። ሓፈሻዊ ሃዋሁ ናይቲ መደብ ከመይ ይመስል ገብረ ኣምላኽ? ሕራይ፣ ሰላም ዝኸበርኩምን ዝኸበርክንን ሰማዕትና። መበል 14 ዋዕላ መንእሰያት ህግደፍ ኣውሮጳ ድሕሪ ቀትሪ እውን ቀጺሉ ውዒሉ። ሃገርና ብውሽጣዊ ዓቕማ ጸቒጣ ክትሰርሕ ብምጽናሓን ምህላዋን ዓወት ኣብ ርእሲ ዓወት ክትጓናጸፍ ከም ዝኸኣለት መርኣያ ቅኑዕ ኣመራርሓ መሪሕነት ምዃኑ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ገሊጹ። ኣቶ የማነ ነዚ ዝገለጸ ንህሉው ኩነታት ሃገርና ኣመልኪቱ ንተሳተፍቲ ዋዕላ መንእሰያት መብርሂ ኣብ ዝሃበሉ እዋን እዩ። ብኣንጻሩ እተን ብዘይ ኣእጋረን ክስጉማ ዝጸንሓ፣ ብዘይ ማእገረን ተሪረን መሲለን ዝነበራ ሃገራት መወልተን ብዓለማዊ ቅልውላው ምስ ተሓመሳ፣ ኣእጋረን ለሚሱ ምኻድ ከም ዝሰኣናን ኣረጋጊጹ። ልዕሊ ሓያላን መንግስታት ምስ ኮራኹረን ብምሽራኽ ውሽጣዊ ድሌተን ከተግብራ ምጽንሐን። ዛዕዛዕታ ነጠብጣብ ምስ ገበረት ህድሞና፣ ሰኣን ምህዳማ ደገን ሓደርና። ሻማ ሻማ ኮይኑ ጉዕዞ ንንቕሎ ንውዕሎ፣ እንታይ ነይሩ ንሕና ዘይንኽእሎ? ትውፊት ረሃጽ መስዋእትን እንተሎ፣ ንሕና ብንሕና የለን ሻማ ዘይንብሎ። ንሕና ብንሕና የለን ሻማ ዘይንብሎ። ብርቱዕ ሒዝና ኣብና ዘነበ ማዕቀል ሓሪሙና ዝባና ምስ ተቐልዐ። ካልእ እዋን ካልእ ወቕቲ ባሕሪ ጠሊሙ ክደርቕ። ዝኸበርኩም ሰማዕትና፣ ዳግማይ ንገብረ ኣምላኽ ረኺብናዮ ኣሎና። ሃሎ ገብረ ኣምላኽ። ሃሎ፣ ሃሎ ዮናስ። ሕራይ እምበኣር ክትቅጽል፣ ሓፈሻዊ ሃዋሁ ናይቲ ፌስቲቫል ክትገልጸልና። ሕራይ፣ እቲ ዋዕላ ትማሊ ምትእኽኻብን ተጀሚሩ ውዒሉ ኣሎ። ሎሚ እውን ብውዕውዕ መንፈስ እዩ ዝካየድ ዘሎ። ስጋብ ሕጂ እውን ይቕጽል እዩ ዘሎ። እቲ ዋዕላ ካብ ኩለን ሃገራት ኣውሮጳን ካልኦትን ዝመጹ ኮይኖም፣ ንሃገሮም ኣብ ምምዕባል፣ ኣብ ምቕያር ተረኦም ዝጻወቱ መንእሰያት ኮይኖም፣ ሰፊሕ ክትዕን ዘተን የካይዱ ኣለዉ። ጽቡቕ። እስኪ እተን ሃገራት ክትጠቕሰልና ገብረ ኣምላኽ፣ ካበየኖት ሃገራት ኤውሮጳ እዮም? እወ፣ ሕራይ፣ መንእሰያት ህግደፍ ኣውሮጳ ካብ ሕቡራት መንግስታት ኣሜሪካ፣ ካብ ማእከላይ ምብራቕ፣ ኤሽያ፣ ካብ ኣፍሪቃ፣ ካብ ሃገርና ተወኪሎም ዝመጹን ልዕሊ 600 ዝኾኑ ተሳተፍቲ ኣለውዎ። ጽቡቕ። ነዚ ዋዕላ እዚ ንምክያድ ዝተኻየደ ምድላዋት ከመይ ይመስል? ምናልባት ንገለ ተወኪስካ እንተኾንካ። እዚ ዋዕላ እዚ ዋላ ኣብ ሓጺር እዋን ዝተኻየደ እኳ እንተኾነ፣ ኣብ ሓጺር እዋን ተኻይዱ እዩ ኢልካ ክትገልጾ የሸግር እዩ። ምኽንያቱ እቲ ክግበር ዝግብኦ ኩሉ ተገይሩ፣ ተማሊኡ፣ ስእላዊ ኤግዚቢሽን ቀሪቡ፣ እቲ ወረቓቕቲ ነናቶም ኣቕሪቦም፣ ገምጋም ናይ ኩለን ሃገራት ኣውሮጳን ኣሜሪካን ቀሪቡ፣ ኣብኡ ሓያልን ድኹምን ጎኒ ዝነበረ ብንጹር ቀሪቡ፣ ኣብ መጻኢ ክኸውን ኣለዎ ዝበልዎ እውን ኣመታት ኣቕሪቦም። በዚ ከምዚታት ከይዱ ክትሪኦ ከለኻሲ፣ መንእሰያት ህግደፍ ኣውሮጳ ልዑል ምቅርራባትን ምድላዋትን ከም ዝገበሩ የርእየካ። ብቐንዱ እቲ ዋዕላ ዘተኮረሉ ጉዳይ እንታይ ይመስል? እዚ ዋዕላ እዚ ዘተኮረሉ፣ ሕጂ እቲ ንስኻ ትኽተሎ መስመር እዩ ዘንጸባርቐልካ። ሕጂ እቲ ጭርሖ ከም ዘመልክቶ እንታይ እዩ ዝብለና ዘሎ መስለካ? እጃመይ ኣብ ህንጻ ማዕከን ሞያውን ቁጠባውን ጸጋ ሃገር እዩ ዝብል ዘሎ። ሕጂ ነዚ ከተካይድ እንተ ደኣ ኮይንካ፣ መጀመርታ ክወሓስ ዘለዎ ሰላምን ምርግጋእን ሃገርካ ምውሓስ እዩ። እዚ ከኣ ብልክዕ ኣብ ውሽጥን ኣብ ደገን ዘሎ ህዝብና ኣውሒስዎ እዩ። ካብኡ ቀጺሉ ዝመጽእ ነዛ ሃገር እዚኣ ክንሃንጻ እንተኾይንና እንታይ ክግበር ኣለዎ ኣብ ዝብል እዩ ከተኩር ዘለዎ። እዚ ንሕና ድማ ኣብቲ ቀርኒ ኣፍሪቃ ኣብቲ ስትራቴጂካዊ ቦታ ስለ እንርከብ ነዚ ወሳኒ ቦታ ተጠማታይ ወይ ተሃራፋይ ገይሩ ዘሎ ሓያል ጻዕሪ እንተደይ ተኻይድካ ኩለን እተን ምዕባላት ሃገራት ክውሕጣኻ ስለ ዝደለዋ ሓይልን ብርታዐን ውህደትን ጥምረትን ኣብ ውሽጥን ኣብ ደገን ዘሎ ህዝቢ እንተ ደኣ ሓይሉ ዝትንክፎ የለን። ከምኡ ስለ ዝኾነት እያ ከዓ ሃገርና ንልዕሊ ድሕሪ ናጽነት እኳ ልዕሊ 20 ዓመት መኪታ ውሕስነት ሰላምን ምርግጋእን ዘረጋገጸት ሃገር ስለ ዝኾነት ናብ ዕቤት ክንከይድ ተኾይንና ዓቕሚ ሰብናን ክእለትናን ኣመሓይሽካ ምስጓም ጠመተ ከም ዘለዎ ዝእምት እዩ። ሕራይ ገብረ ኣምላኽ፣ ገለ ካብቲ ዝቐረበ ወረቓቕቲ እንታይ ኣሎ ተካፍለና? ሎሚ ንግሆ ካብ ዝቐረበ እንታይ እዩ? ሃገርና ሲ ቀንዲ ከተተኩር ናብ ልምዓትን ምዕባለን ክትስጉም እንተ ደኣ ኮይና፣ እቲ ቀዳማይ ከምዚ ክገልጸልካ ዝጸንሑ መጀመርታ ሰላም ምውሓስ እዩ። ሰላም ክውሕስ እንተኾይኑ ከዓኒ እቲ ህዝቢ ክነቅሕ፣ ክውደብ፣ ክዕጠቕ እዩ ዘለዎ። እዚ ከዓኒ ኣብ ሃገርና ሓድሽ ነገራት ኣይኮነን፣ ክሰርሓሉ ዝጸንሐን ዘሎን ስለ ዝኾነ ቀጻልነቱ ምርግጋጽ እዩ እምበሪ ሓድሽ ነገር ንሃገርና ሲ ኣይኮነን። ስለዚ ነዚ ክንገብር ድማኒ ዓቕሚ እቲ ስጉሚ ኣብ ትሕቲ ቅርጺ ክስራሕ ጸኒሐ እዩ። ነዚ ኣብ ትሕቲ ቅርጺ ክስራሕ ዝጸንሐ ኣሐይልካ ንቕድሚት ከመይ ጌርካ ትውንጭፎ? ክውንጨፍ እንተኾይኑ ከዓኒ ሰብ እዩ ዝሰርሖ። ሰብ ድማ እንተ ደኣ ዘይሰልጢኑ ምስቲ ቴክኖሎጂ ክኸይድ ተዘይክኢሉ ከምቲ ዝደለኻዮ ክትስጉም ስለ ዘይትኽእል ኣብዚ ኣበርቲዕኻ ምስራሕ ከም ዓብዪ ዕማም ተታሒዙ ከም ዘሎ እዩ ዘብርህ እዩ ብሰፊሑ ተገሊጹ ማለት እዩ። ብሓፈሻ ተሳትፎ መንእሰያት ከመይ ይመስል? ተሳትፎ መንእሰያት፣ ኣነ ኣብ ኤርትራ ድየ ዘለኹ፣ ኣብ ኣውሮጳ ምናልባሽ ቁሩብ ተኣጠራጢሩኒ እዩ። ካብቶም ኣብ ውሽጢ ሃገር ዘለዉ ዘይውሕድ ሓያል ተሳትፎ ዘለዎም መንእሰያት፣ በቲ ዝከኣሎም ክገብሩ ቅሩባት፣ ጸላኢ ዝምክቱ፣ ንወገኖም ዝሕብሕቡ፣ ንዘይተረድእ ከዓ ዘረድኡ፣ ለውጢ ዘምጽኡ መንእሰያት ኣብዚ ተዓዚበ። ካብ ትጽቢተይ ወጻኢ ንላዕሊ እንተበልኩኻ፣ ዋላ 1000 እኳ እቲ ቃልሲ ኣብ ውሽጥን ኣብ ደገን ዘሎ ብሓባር ዝሰርሕ ምዃኑ ዝፈልጥ ተኾንኩሲ፣ ካብቲ ናተይ ትጽቢት ንላዕሊ ኣብዚ ርእየዮም ነዞም መንእሰያት። ኣሃ፣ ጽቡቕ። መበል 14 ግዜ እዩ ዝካየድ ዘሎ እዚ ዋዕላ እዚ። ካብቲ ቅድሚኡ ዝተኻየደ፣ ድሮ 13 ዋዕላታት ሓሊፉ ኣሎ። እንታይ ተመክሮ ተቐሲሙ ወይ እንታይ ፍሉይነት ኣለዎ ክበሃል ይከኣል? መቸም ኩሉ ክትፈልጦ ዘለካ፣ ኣንኳን ዶ ንሃገር ንሰብ እውን ደጋፍን ተቃዋምን ኩሉ ግዜ ይረአ እዩ። ሓድሽ ነገር ሲ ኣይኮነን። ዓሚ ብሓደ ሓደ ዘይረብሑ ሰባት እቲ ዋዕላ ገለ ምትዕንቃፍ ኣጋጢምዎ ነይሩ እዩ። ኣብ ሎሚ ኮንካ ክትሪኦ ከለኻ ግን፣ ኣብዚ ዘሎ ህዝቢ እቲ ኣዳራሽ ተኣኪብዎ ዘሎ ክትሪኦ ከለኻ ዋላ ሓንቲ ብሰላም ብዕዉት ኣገባብ መንገዲ ምክያዱ፣ ሃገርናን ብፍላይ ከዓ መንእሰያትናን ነዚ ዋዕላ እዚ ዕዉት ምግባር ዝገበርዎ ጻዕሪ ሓያል ምዃኑ ተዓዚበ ወይ ከዓ ለውጢ ዘርኣየ ኣኼባ እዩ ይብሎ። ልዕሊ 700 ዝኾኑ መንእሰያት እዮም ዝሳተፉ ዘለዉ። ብመንጽር ጾታ ክረአ ከሎ ተሳትፎ ከመይ ይመስል? እዚ ኣነ ብልክዕ ክገልጸልካ ተዘይከኣልኩ መንእሰያትን ተባዕታይን እዚ ልዕል እዚ ትሕት ኢለ ክገልጾ ኣይክእልን እየ። ናይ ኩሎም ተሳትፎ ኣዝዩ ንጡፍ ተዓዚበ እየ። ኣብ ጾታ ፍልልይ ኣይረኣኹን። ሕራይ እምበኣር ገብረ ኣምላኽ፣ ምናልባት ዕድምቲ ጋሻ ከም ዘላትካ ኣቐድም ኣቢልካ ሓቢርካና ነርካ እሞ፣ ምስኣ ክንላለ። እወ። ሕራይ። ሕራይ፣ መጀመርታ ሽማ ባዕላ ከተላልየና እያ። ጽቡቕ። ሰላም። ሰላም፣ መን ክብል? ሰምሃር ሃይለ እበሃል። ሕራይ ሰምሃር፣ ከመይ ኣለኺ? እግዚኣብሔር ይመስገን። ሕራይ ጽቡቕ። እንታይ እዩ ሓላፍነትኪ ወይ እንታይ ተራኺ ኣብዚ ዋዕላ? ኣብዚ ዋዕላ ከም መጀመርያ ኣብ ናይ እዚኦም፣ ኣብ ሽወደን ኣብ ዞባ ደቡብ ዘሎ ሓንቲ ቻፕተር፣ ከም ሴክሬታሪ ጸሓፊት ኮይነ ይሰርሕ። ኣብዚ ናይ ሎሚ ዋዕላ ከዓ ከም ሆስፒታሊቲ ብዛዕባ መግቢን መደቀስን ኮንትሮል ይገብር ኣለኹ ማለት እዩ። ሕራይ፣ እስኪ ብወገንኪ። ሕራይ፣ እንዳተሓጋገዝና ክንከይድ ኢና። ጽቡቕ፣ ጽቡቕ። ሕራይ፣ ተራ መንእሰያት ህግደፍ ኣብ ኣውሮጳ ኣብ ጉዳይ ሃገርና ሲ እንታይ እዩ ዝብል ሕቶ ኣቕሪበላ ኣለኹ። ጽቡቕ። ክትምልሶ እያ። ሕራይ። ተራ መንእሰያት ኤውሮጳ ኣብ ጉዳይ ሃገር ክዛረብ እንድሕር ኮይነ፣ ተራ መንእሰይ ሓይሊ፣ ሓደ ሓይሊ ናይ ሃገር እዩ ንሱ። ንሕና ከዓ ባህልና ከነረጋግፅ እንድሕር ኮይና፣ ብኩሉ እንትንኡ ብቁዕን ንቁሕን መንእሰይ ክንመምልን እንድሕር ኮይና፣ ተራ ናትና እዩ። እቲ ጀነሬሽን ናትና ከዓ ንክምዕብል፣ ናቱ መጻኢ ክንፈልጥ እንድሕር ኮይና፣ እቲ ዝዓበየ ስራሕ ናትና እዩ። ኣብ ጉዳይ ሃገር መግለጺ ሃገርናን እቲ ቁኑዕ ስእሊ ሃገርናን ንዓለም ነፍልጠሉ። ከም ኩለን ሃገራት፣ ሃገርና እውን ደገፍትን ተቃወምትን ክህልውዋ ንቡር እዩ እሞኒ፣ ተራ መንእሰያት ነዚ ጉዳይ እዚ ኣብ ቁኑዕ መስመር ኣብ ምሓዝን ምምካትን ከመይ እዩ? እዋ፣ ሃገርና እኮ ዝበዝሑ ጸላእቲ እዮም ዘለውና እንዲ ክብል ኣብ ዓለም ደረጃ እንድሕር ኮይኑ፣ ነቶም ጸላእትና እቲ ብቁዕ ናይ ኤርትራ ስእሊ ንገልጸሉ፣ ነቲ ናቶም ሽርሒ ነፍሽለሉ ዓቢ ስራሕ ኢና ንሰርሕ። ነቶም ሰላምና ዝደልዩ ከዓኒ ንሕና እቲ ናትና ዓቕሚ ንዓለም ነፍልጠሉ ማለት እዩ። ዜጋታት እንከለዉ፣ ብፍላጥ ይኹን ብዘይፍላጥ ንሃገሮም ግቡእ ተራ ዘይጫወቱ መንእሰያት ኣይሰኣንን። ነዚኦም ብኸመይ ናብቲ መስመር ተትሕዝዎም ትፍትኑ? ነዚኦም እቲ ተራ ማለት፣ ንቕሓት የብሎምን እንደ ክብል ዝደሊ፣ ነቲኦም ዝረኸብናዮም ከምኡ ዓይነት ሰባት ከዓ ኣንቂሕና ብኸመይ ናብቲ ናትና መስመርን ጉዳይ ሃገሮም ነፍልጦም ከዓ ንፅዕር። ካብዚ ክካየድ ዝፀንሐ ዋዕላ መበል 14 ዋዕላ መንእሰያት ህግደፍ፣ እንታይ ረብሓ ተረኺብዎ ክትብል ትኽእል ብወገንኪ? ኣብዚ ናይ መንእሰያት ህግደፍ ንተኣኻኸበሉ፣ ብዙሕ መኽሰብ እዩ ዘለዎ። ናይቲ ኩላህና ካብ ኩለን ሃገራት ኤውሮጳ ኣብ ኩሉ ዓለም ዘሎ መንእሰይ ክተኣኻኸብ ከሎ፣ ኩሉ ግዜ ተመክሮ ንለዋወጠሉ፣ ንዳለየሉ፣ ጉዳይ ሃገርና ንማያየጠሉ፣ ዓለም ኣብ ከመይ ደረጃ ኣላ፣ ሃገርና ኣብ ከመይ ደረጃ ኣላ ንረኣየሉ ጉዳይ እዩ። ሕጂ እንታይ ንጽበ? ኣብዚ እቲ ኣኼባ የካየድ ኣሎ ብውዕውዕ መንፈስ። እንታይ ኢኹም ትጽበዩ? ካብዚ ሲ እንታይ ክርከብ ወይ ትጽበዩስ እንታይ ኣሎ? ካብዚ ዋዕላ ናይ ሎማዓንቲ፣ ማለት ኩሉ ግዜ ዋዕላ ንገብሮ ንሕና ንዓለም ንኸነፍልጥ ማለት እዩ። ንሕና ዝኽልክለና ነገር ከም ዘየለ፣ እቲ ናይ ዓሚ ዘጋጠመ ወላ ሓንቲ፣ ሎሚ ግን ኣብ ሕምብርቲ ሽወደን ኮይና ዓብዪ እዚ ዝኣመሰለ ነካይድ ኣለና መንእሰያት ኤርትራ። ሕራይ፣ በዚ ኣጋጣሚ እንታይ ከተመሓላልፍሎም ትኽእሊ ንኩሎም መንእሰያት? ንኩሎም መንእሰያት ክብሎም ዝደሊ ሃገር ክብረት ምዃኑ፣ ካብ ሃገርካ እንድሕር ተፈሊኻ፣ ኣብዚ ከለኻ ሃሊኻ፣ ካብ ሃገርካ ተፈሊኻ ከዓ ክብረት ከም ዘየለ ከመሓላልፈሎም ይደሊ። ሕራይ ዮናስ? ኣሎ? ሕራይ፣ ሰምዓካ ኣለኹ ገብረ ኣምላኽ። እስኪ ብወገነይ እዚ ዝካየድ ዘሎ መበል 14 ዓመት ዓመታዊ ዋዕላ መንእሰያት ህግደፍ ንብል ኣለና። ዓመታዊ ብስሩዕ ድዩ ዝካየድ? ንመበል እዚ ወይ ዓመት ዓመት፣ እዚ ኩሉ ግዜ ዓመት ዓመት ዝካየድ ኮይኑ መበል 14 ዋዕላ መንእሰያት ህግደፍ ኣብ ኣውሮጳ እዩ ዝካየድ ዘሎ። እወ። እዚ ከዓ እንታይ እቲ ሓይሉ ኩሉ ግዜ ኩነታቶም ዝግምግምሉ፣ ኣብ ልምዓት ዝሳተፍሉ፣ ኣብ ምህናፅ ዓቕሚ ሰብ ኣበርክቶኦም እጃሞም ዝወፍይሉ እንድዩ። ብስሩዕ ከም ካልእ ኣኼባ ወይ ገምጋም ዝካየደሉን ምትእኽኻብ ዝፍጸመሉን እዩ። እንታይ ተመክሮ ተጠርዩ ክትብል ትኽእሊ ሰምሃር? ዓመታዊ ዝካየድ ካብ ኮነ፣ ካብ ዓመት ናብ ዓመት ተጠርየ ተመክሮ እንታይ ይመስል? ዓመታዊ ተመክሮ ዝካየድ ተመክሮ ከምዚ ኣፍልጦ ማለት እዩ። ኣፍልጦ ዝለዋወጠሉ። ኣነ ሕጂ ንኣብነት እንድሕር ኣብ ሓንቲ ኮንፈረንስ ተሳቲፈ ብዙሕ ነገራት ኢኻ ትፈልጥ። ብዙሕ ክእለት ዘለዎም ካብ ዝተፈላለዩ ሃገራት ስለ ዝእከቡ ንላለየሉን እቲ ኣፍልጦና ነለዋወጠሉን እዩ። ዓመታዊ ምክያዱ ኣይነውሐን ዶ ትብሊ ሰምሃር? ዓመታዊ ክንብል ከለና ዓመታዊ ናይ ሙሉእ ኤውሮጳ ዝካየደሉ ደኣ እምበር፣ እወ። እቲ ነንነፍሲ ወከፍ ሃገራት ኣብ ዓመት ክልተ ግዜ ነካየደሉ ኣሎ። ከምዚ ኣብ ወርሒ 10 ኣካይድና ነርና፣ ሚኒ ኮንፈረንስ ዝበሃል ንሱ ናይ ሽወደን ጥራሕ ማለት እዩ። ኩለን ሃገራት ከዓኒ ነናተን ሚኒ ኮንፈረንስ ዝበሃል ኣለዎ፣ ቅድሚ እቲ ዝዓበየ ኮንፈረንስ ምሳተፈን ማለት እዩ። እወ። ዝተፈላለየ ሞያ ዘለዎም መንእሰያት ክርከቡ ግድን እዩ ኣብ መንጎኹም። እቲ ተመክሮ ሓድሕድ ኣብ ምልውዋጥ ዘሎ ተበግሶታት ከመይ ይመስል? እሱ እሞ እንታይ ክብለካ ዝደሊ፣ ብዝለዓለ ማሲ ክትሪኦ ከለኻ ከማንሲ ናይ ብሓቂ ድዩ ምስቲ ዘለና፣ ምስቲ ዘጋጠመና ካብ ዓለም ተፃብኦታት መንእሰያት ኤርትራ ማዕረ ክንድዚ ተመክሮ ከም ዘለናን፣ ብትምህርቱ፣ ኩሉ ኣሎ ኣብዚ። ካብቲ ፕሮፌሰር ስጋብ እቲ ታሕቲ ኣሎ ማለት እዩ። ብጣዕሚ ኢኻ ትድነቕ፣ እቲ ኣሽሙ ክትሪኦ ከለኻ። ጽቡቕ። ምናልባት ኣብ ደገ ዘለዉ ኤርትራውያን ኣብ ዝጥቀስሉ እዋን፣ ባህሊ፣ ቋንቋ፣ ብዓብዩ ታሪኽ እውን ኣሎ። እዚ ኣብ ምውርራስ ወይ ኣብ ምፍላጥ እንታይ ተካይድዎ ጻዕርታት ኣሎ ብፍሉይ? ታሪኽኩም ኣብ ምፍላጥ፣ ባህልኹም፣ እወ። ብፍሉይ ኣብ ነካይዶ፣ ነዚኦም ትብሎም ዘለኻ ጀነሬሽን፣ እቶም ንኣሽቱ ዝበሃሉ፣ ትሕቲ ዕድመ ዝበሃሉ፣ እወ። ሕድሪ እዮም ዝፍለጡ። ናቶም ፕሮግራማት ኣብ ኩሉ፣ ኣብ ኮንፈረንስ፣ ናቶም ፕሮግራማት ኣለዎም። ናቶም መደባት ንቕሓት ዝበሃል ከ ኣሎ። ብእኡ፣ ኩለን ቻፕተራት ናተን ስራሕ ኣለዎን። እቲ ናይ ሕድሪ፣ ግሩፕ ሕድሪ ዝበሃሉ ብኸመይ ይምልመሉ፣ ብኸመይ ተመልሚሎም ከዓ ብኩሉ እንትንኦም ብቑዓት መንእሰያት ይኾኑ፣ ወረስቲ ሕድሪ ከዓ ይኾኑ ንፅዕር። ጽቡቕ። ሕራይ፣ ካልእ ትውስኽዮ እንታይ ኣሎ በዚ ኣጋጣሚ? በዚ ኣጋጣሚ ክብሎ ዝደሊ ንኩሉ ህዝቢ ኤርትራ፣ ኣለና ኣብ ጎንኹም። ኣለና ዋልታ ሃገር ክብሎ ይደሊ። ሕራይ፣ መበል 15 ዓመታዊ ዋዕላ መንእሰያት ህግደፍ፣ ዝመጽእ ዘሎ ዓመት እውን ኢኹም ከተካይዱ ማለት እዩ። እንታይ ተመክሮ ቀሲምኩም ኣለኹም ኣብዚ ዋዕላታት? ንዓመታዊ እውን እንታይ ከተተኣታትዉ መደብ ኣለኩም? እወ፣ ሕጂ እኳ መጀመሪኡ ስለ ዝኾነ፣ ዝኾነ ናይ ንዓመታ መደባት ክዛረብ እኳ እንተዘይከኣልኩ፣ ካብዚ ብዕጽፊ ኮይና ክንቀርብ ምዃንና ተስፋ ገብር ከዓ ኣብ ዓድና 15 ኮንፈረንስ ከነሕልፍ። ሕራይ ሰምሃር፣ ምናልባት፣ ኣብቲ ዝቐረበ ወረቓቕቲ ዝያዳ ዝመሰጠክ እንታይ ኣሎ? ዝያዳ ዝመሰጠኒ ናይ ሕድሪ፣ ናይዚኦም ሕድሪ ዝብለካ ፕሮግራም እዩ። እወ። ሕድሪ ነመሓላልፍ ከም ዘለና፣ ወረስቲ ከም ዘለውና፣ ኣረጋጊጸ ሎማዓንቲ ማለት እዩ። ጽቡቕ እምበኣር፣ የቐኔልና ሰምሃር፣ ብስም ሰማዕቲ ነመስገን። ናብ ገብረ ኣምላኽ ክትብኒ። ሃሎ። ሕራይ ገብረ ኣምላኽ፣ ዝቕጽል መደባት እንታይ ኮን ክኸውን ይኽእል? ናይ ጽባሕ? እወ። ናይ ጽባሕ እንታይ እዩ ዘሎ መስለካ? ናብ መደብ ኣሎና፣ ሰላም። ዓጺኻ ኢኻ? ሕራይ? እዋ፣ ጽባሕ እውን ሕራይ እምበኣር፣ ኣብ ቀረባ እንተዘየለ፣ ክንጽበየካ ኢና ጽባሕ እውን። በዚ ኣጋጣሚ እዚ ንኹሎም ዋዕለኛታት መንእሰያት ህግደፍ ጨንፈር ኤውሮጳ ነመስግን። ምናልባት ኣብ መወዳእታ ትብሎ እንተሎ ገብረ ኣምላኽ። እዚ ዋዕላ እዚ ተመክሮኦም ዝለዋወጥሉ፣ ውረስ ተወራረስ ስለ ዝኾነ ከዓኒ እቶም ቀዳሞት ተጋደልቲ ነዞም ሕጂ ዘለዉ ወለዶ ጽቡቕ ዘመሓላልፉ ይመስሉ። እቶም ሕጂ ዝኸዱ ዘለዉ እዞም ሕድሪ መንእሰያት ኣሰሮም ክኽተሉ፣ እጃሞም ከበርክቱ ከዓ ልዑል ምቅርራባትን ኣካይዳን ይረኣየ ስለ ዘሎ ሲ እቲ ዓወት ዘመዝግብ ክቕጽል ዘለዎ ክሰፍሕ ዘለዎ ዋዕላ እዩ ይብል ኣነ። ሕራይ እምበኣር፣ ልኡኽ ሚኒስትሪ ዜና ገብረ ኣምላኽ ኣረጋይ ካብ ስቶክሆልም ሽወደን ንዝሃብካና ሓበሬታ ብስም ተኸታተልቲ ነመስግን። ዕዉት ስራሕ ንምነየልካ። የቐኔልና። ሕራይ፣ የቐኔልና። ሕራይ። ዛዕዛዕታ ነጠብጣብ ምስ ገበረት ህድሞና፣ ሰኣን ምህዳማ ደገን ሓደርና። ሻማ ሻማ ኮይኑ ጉዕዞ ንንቕሎ ንውዕሎ፣ እንታይ ሻማ ዘይንህሉ። ብርቱዕ ኣርሒዝና ኣብና ዘነበ ማዕቀል ሓሪሙና ዝባና ምስ ተቐልዐ። ካልእ እዋን ካልእ ወቕቲ ባሕሪ ጸሊሙ ክደርቕ ክረምቲ ብርሃን ሃዲሙ ጸላም ከሎ መዓልቲ ንዝክሮ እንዲና ንዝክሮ ሰላም ዘይነበሮ ለይቲ። ህድሞና ዓባይ ኣዳራሽ ደብዳብ መሲሉ ረጋጺ ሳዕራ ዝለቅማ ክረምቲ ቆጽሊ ኣልዩ ሑጻ ዝረባ ጽጋኣ መጺኡ እሾኽ ዝኸባ ኣረብሪባቶ እምበር መዓስ ረብሪባ ኣረብሪባቶ እምበር መዓስ ረብሪባ። ዛዕዛዕታ ነጠብጣብ ምስ ገበረት ህድሞና ሰኣን ህዳማ ደገን ሓደርና ሻማ ሻማ ኮይኑ ጉዕዞ ንንቕሎ ንውዕሎ እንታይ ነይሩ ንሕና ዘይንኽእሎ ትውፊት ረሃጽ መስዋዕትን እንተሎ ንሕና ብንሕና የለን ሻማ ዘይንብሎ ንሕና ብንሕና የለን ሻማ ዘይንብሎ። ብርቱዕ ኣርሒዝና ኣብና ዘነበ ማዕቀል ሓሪሙና ዝባና ምስ ተቐልዐ። ካልእ እዋን ካልእ ወቕቲ ባሕሪ ጸሊሙ ክደርቕ ክረምቲ ብርሃን ሃዲሙ ጸላም ከሎ መዓልቲ ንዝክሮ እንዲና ንዝክሮ ሰላም ዘይነበሮ ለይቲ። ህድሞና ዓባይ ኣዳራሽ ደብዳብ መሲሉ ረጋጺ ሳዕራ ዝለቅማ ክረምቲ ቆጽሊ ኣልዩ ሑጻ ዝረባ ጽጋኣ መጺኡ እሾኽ ዝኸባ ኣረብሪባቶ እምበር መዓስ ረብሪባ ኣረብሪባቶ እምበር መዓስ ረብሪባ። ዓንድታታ ናቲራ ዓቃል ህድሞና ገመላ ደልዲላ ሓያል ቤትና ኣይህደር ዳባት ስዒራ ኣጽኒዓቶ ዕርዲ ገበላይ ረጊጣቶ ኣባይ ከይከልከላ ሃዲማቶ ደቃ ከጽልሉላ ደቃየ ደቃየ ደቃ ንሕናየ ንሕናየ ንሕና ደቃየ ደቃየ ደቃ ንሕና ንሕናየ ንሕና።